سلام كما يعلمكم زخبركم تخاتلتي دونت ديناري فولوين سبسكرايب ايترسر لما عنتي بزعبا قانقا تقرينيا إنا غنزارب أبستفلالي قاتامي بستفلالي فيديوتات قانقا تقرينيا انتاوي قانقا مخانو كقلص فتيني استفلالي مرتعتات حيزة بممتع مالتي لما عنتي دما قانقا تقرينيا كاب كلتشح كساب كلتشحن حمشميتن عدمة زلو قانقا مخانو زأمن حدا فيديو حيزلكم متسيالكم مالتي مجمرتا قانقا تقرينيا كم تقولاتنا نفوتو خاب جئز توليديو إزبهال مالتي إذا قانقا نأشحات عمتات تأكيبو زيادة دما مور ريسنت تاريخنا قانقا تقرينيا دحر كنعزب تلأفتينا ولا اتهزبي أبتحت مجزاتن كله قانقو أحد قنيو نابنت أب قالسي زبي إرترا أب أوان صورة مالتي كاب شحنش عتميتن سوسان كساب شحنش عتميتن تسعان حالين أرزنا بري قالسنا زبي إرترا أب ميدا قانقا تقرينيا نمعقب بزح سرحات السريح مالتي حدا اتازع بي ديكشنري أم ميديا تصحيفة من البات ذكروات الأخونكم حدا أرانشوني قبر زنبرا مزقبا قالات تبيل مالتي حانت عباي ديكشنري أم ميديا تصحيفة ناي كاريكلم ناي قانقا تقرينيا أم ميدا يقرص حيزو بملو أب ميدا استصحفة صحفات دما بمزنعتي استصحفة صبق مسارت زلو قانقا تقرينيا أب أماخيلو استسرحة استنطبباو سراح غازيتا ناي راديو بروغرامات ገለዝ ነበረ ሓደ ካብቲ ኣብ ህዝቢ ኣብ ቋንቋ ኣብ ክብረታቱ ኣብ ባህሉ ምዕቃብ ዘለዎ ልዑል ተራ ዘርኢ ወይ ከዓ ዘለዎ ተገዳስነት ዘርኢ ማለት እዩ ብምቕፃል ሎም ዓንቲ ቋንቋ ትግርኛ ምስ ኣራማይክ ዘለዎም ምስሳር ክንሪና ፀኒሐውን ሓንቲ ቪድዮ ምሳኹም ሼር ክገብረ ኣቐድማ ቢለ ግን ብዛዕባ ኣራማይክ ገለ ክብለኩም ቋንቋ ኣራማይክ ማለት እዩ ካብ ሽሕ ዓመት ቅድሚ ልደተ ክርስቶስ ኣትሒዙ ዝነበረ ቋንቋ እዩ እዚ ቋንቋ እዚ ከማን 2000 ዓመት ቅድሚ ልደተ ክርስቶስ እዩ ነይሩ እዚ ቋንቋ እዚ ኣዝዩ ዓብላሊ እዩ ነይሩ ካብ ግብፂ ክሳብ ህንዲ ዝነበረ መሬት ኩሉ ሰብ ኣራማይክ ይዛረብ ነይሩ ኣራማይክ ሰበቲ ቋንቋ ኮይኑ ዓረብ ትግርኛ ግዕዝ በቃ ብሓፂሩ ቶም ሰሜቲክ ዝበሃሉ ቋንቋታት ካብ ኣራማይክ ተወሊዶም ክኾኑ ይኽእሉ እዮም ዝብል ግምታት ኣሎ ማለት እዩ ንባዕሉ ክርስቶስ ማለት እዩ ቋንቋ ኣራማይክ ተዛራባይ ነይሩ ብቋንቋ ኣራማይክ ከዓ ይሰብኽ ምንባሩ እዩ ዝንገር ማለት እዩ እዚ ከምዚ ኢሉ እንከሎ ኣብ መንጎ ኣራማይክን ቋንቋ ትግርኛን ዘሎ ምምስሳል ኣዝዩ ዘገርም ነገር እዩ ኣብ 6ተ ክፍለ ዘመን ቋንቋ ኣራማይክ ወግዓዊ ቋንቋ ነይሩ ማለት እዩ ካብ ግብፂ ትሒዝካ ካብ መሬት ግብፂ ክሳብ ህንዲ ዝነበረ ኩሉ ግዝኣታት ኦፊሻል ቋንቋ ናይ ንግዲ ቋንቋ ናይ መዘራብረቢ መረዳዳኢ ቋንቋ ነይሩ ኣዝዩ ሰፊሕ መሬት እዩ ዝሽፍን ነይሩ ማለት እዩ ኣራማይክ ኣብ እስራኤል ኣብ ሞደርን ፓለስታይን ኣብ ሶርያ ኣብ መሶፖጣምያ ኣራማይክ ይዛረቡ ነይሮም ማለት እዩ ብፍላይ ድማ ታሪክ ናይ ሶርያን ናይ መሶፖጣምያን ተዳሪና ቲግሪስ ኣፍራቶስ ገለገለ ዝበሃል ኤርያ ፍቲ ከባቢ ኣራማይክ ከም ቋንቋ ዓብላሊ ነይሩ ኦፊሻል ቋንቋ ነይሩ ዝተፈላለዩ ኩዕታብ ዝተገብረ ድማ ናይ ኣራማይክ ቋንቋ ዝተፈላለዩ ጽሑፋት እዩ ዝርከብ ዘሎ ክሳብ ሕጂ ማለት እዩ ስለዚ ማዕረ ክንድዚ ፀላው ቋንቋ ነይሩ እንታይ ኮይኑ ጠፊኡ ነቶም ተመራመርቲ ናይ ታሪክ ንገድፎ ማለት እዩ ስዒበ እዛ ቪድዮ ክትከታተልዋ ይዕደመኩም ጽንሕ ኢለ ከዓ ክምለሰኩም እየ Learn Tigrinya and Aramaic with us. Let's go, guys. If you don't know, Aramaic is one of the oldest languages in the world, and even Jesus spoke this language, and it's a Semitic language too, just like Tigrinya or Arabic or Amharic. So let's go. How do you say hello? Shlomo, We say salam. How do you say dad or father? Abo, We say abbo or abboy, my father. How do you say mother? Yade, We say adde or adde, my mother. How do you say brother? Ahuno, We say how or haway is my brother. How do you say sister? Hutho, We say hafte or hafte. How do you say the numbers, bro? Real quick, 1 to 5. Ha, Tre, Tloso, Arbo, Hamsho, We say hade, klitte, celeste, arba'ate, hamushte. Again, very similar. How do you say water? Maye, We say mai. How do you say prophet? Nbio, We say nebi. How do you say Jesus? Yeshua, We say Jesus. How do you say angel? Malache, We say melach. How do you say head? Risho, We say re'si.
How do you say heart? Lebi. We say libby. Damn, bro, too similar. Okay, how do you say if I meet an Aramaic girl, if I want to say you're beautiful or something nice, something romantic, bro, what can I say? شافرتوهات كرحمناخ. I like this. You can say in Tigrinya, you can say shukorina, or you can say tzibirti. Alright guys, that's it. Aramaic and Tigrinya, interesting languages, and they're even Orthodox too. So ከምዚ ክትሪእዎ ጽናሕኩም ቋንቋ አራማይክን ቋንቋ ትግርኛን ብዙሕ ነገር ኢንኮመን ከም ዘለዎ ክትርድኡ ኪልኩም ኣለኹም ክንርዳእ ኪልና ኣለና እዚ ድማ እንታይ የብርሃልካ መሲልኩም ቋንቋ ትግርኛ ማዕረ ክንደይ ጥንታዊ ቋንቋ ምዃኑ ዘረድኢ ማለት እዩ እዚ ድማ ንመጻኢ እቶም ሊንጉዊስት ወይ ከዓ ናይ ኪላታት ስነ ቋንቋ ንቋንቋ ትግርኛ ዝተፈላለዩ ሴሜቲክ ቋንቋታት ብምውድዳር እቲ ዝጎደለ ፓርት ናይ ትግርኛ ከምልዎ ይኽእሉ እዮም ነቲ ቋንቋ ንምስፋሕ እውን ነቶም ኦሪጂናል ሴሜቲክ ቋንቋታት ምውካስ ኣድላይ ማለት እዩ ሕጂ አራማይክ ክንርኢ ከለና ቋንቋ ዓረብ ካብ አራማይክ ከም ዝማዕበለ ኢና ንርኢ ማለት እዩ ዝያዳ ምስ ምስፍሕፋሕ ግዝኣት ናይ ዓረብ ምስፍሕፋሕ ሃይማኖት ምስልምና ድማ እቲ ቋንቋ እንዳተደፍአ ናብ ምጥፋእ ገፁ በፂሑ ማለት እዩ ሕጂ ኣብ ከባቢ አርሜኒያ ከባቢ ገለ ዘለዎ ሰባት እዮም ውሕድ ዓቐን ነዚ ቋንቋ እዚ ዝዛረቡ ዘለዉ ምሳኹም ፅናሕኩ ዶንት ዲናሬ ፎሎው ኤንድ ሳብስክራይብ ኣይትረስዑ ብሩኽ መዓልቲ